بصلاة فأركان طاب سماء قبل ما نريهون عليه تنجيرانا ومعنا نحن دردنا بدلوكم زحدنا اللهم بدلنا سنان بدقنا أفتنا يتتونا من قسطن حيلين كبرن زلالة كإمامين ووزي إمايام نقدس سلام لك اللهم حنا خير الجليخين شرعهم للجليخين الجارين سلام لك اللهم سخينا من السمريخين ومد سقا جابي مساقي وسيدسي بلكي حكاتنا حينا أقول تغيش انتنا مهرنا من المعنى وانجيل መንግስቶ ወጽድቆ ዘአወፈየኒ አወፈይኩከ ወዲያቆን ነስሁ ወእመኑስ መቀርበት መንግስተ ሰማያት እዚ ቃል ናይ ጎይታናን አምላኽናን መድሓኒናን ኢየሱስ ክርስቶስ እዩ። ንክብሪ መንግስቱ ምስጋና ይኹን አሜን አሜን። ወንጌል ዮሐንስ ምዕራፍ 14 ካብ ፍቕዲ 12 ክሳብ ፍጻሜ። ልብኹም ኣይሸበር፣ ኣነ ናብ ኣቦይ እኸይድ ኣለኹ እሞ እቲ ብኣይ ዝኣምን ንሱ ነዚ ኣነ ዝገብሮ ዘለኹ ግብርታት ከም ዝገብር ካብኡ ዝዓብውን ከም ዝገብር ብሓቂ ብሓቂ እብለኩም ኣለኹ። ኣቦ ብወዲ ምእንቲ ክኸብር ብስመይ ዝለመንክምዎ ዘበለ ኩሉ ክገብረልኩም እየ። ብስመይ ዝኾነ ነገር እንተለመንኩም ክገብረልኩም እየ። እተፍቅሩኒ እንተኮይንኩምሲ ትእዛዛተይ ክትሕልው ኢኹም፣ ኣነ ኸኣ ነቦ ክልምኖ እየ። ንሱ ድማ ንዘለዓለም ምሳኻትኩም ዝነብር ካልእ መጸናንዒ ክህበኩም እዩ። ንሱ ኸኣ ዓለም ዘይትርእዮን ዘይትፈልጦን ብምዃና ክትቅበሎ ዘይትኽእል መንፈስ ሓቂ እዩ። ንስኻትኩም ግና ምሳኻትኩም ዝነብር ኣባኻትኩም እውን ዝነብር ስለ ዝኾነ ትፈልጥዎ ኢኹም። ኣነ ዘኽታማት ኮይንኩም ክትተርፉ ኣይሓድገኩምን እየ። ናባኹም ክምለስ እየ ደጊም ድሕሪ ቁሩብ ግዜ ዓለም ኣይክትርእየንን እያ። ንስኻትኩም ግና ከምቲ ኣነ ህያው ዝኾንኩ ንስኻትኩም እውን ብኣይ ህያዋን ክትኮኑ ኢኹም እሞ ክትርእዩኒ ኢኹም። በታ መዓልቲ እትያ ኣነ ኣብ ኣቦይ ንስኻትኩም ከ ኣባይ ኣነ እውን ኣባኻትኩም ምእንቲ ከም ዘለኹ ክትፈልጡ ኢኹም። እቲ ትእዛዛተይ ተቐቢሉ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ እየ፣ ርእሰይ ከዓ እገልጸሉ። ይሁዳ ድማ እቲ ኣስቆሮታዊ ዘይኮነ እቲ ሓደ ጐይታይ እቲ ንርእስኻ ንዓለም ዝኾነ ንዓይ ክትገልጸሉ ንዓና እትገልጸሉ እንታይ እዩ በሎ። ኢየሱስ ድማ ከምዚ ኢሉ መለሰሉ፣ እቲ ዘፍቅረኒ ቃለይ ክሕሉ እዩ፣ ኣቦይ ከዓ ከፍቅሮ እዩ። ናብኡ መጺና ድማ ኣብኡ መሕደር ክንገብር ኢና። እቲ ዘፍቅረኒ ግና ንቓላተይ ይሕልዎ እዩ። እቲ እትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣቦይ እምበር ናተይ ኣይኮነን። ገና ምሳኻትኩም ከለኹ እዚ ነገራት እዚ ነገርክኹም። እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩምን ነቲ ኣነ ዝነገርኩኹም ዘበለ እውን ከዘክረኩምን እዩ። ሰላም ኣሓድገልኩም ኣለኹ፣ ሰላመይ እውን እህበኩም ኣለኹ። እቲ ኣነ ዝህበኩም ዘለኹ ከምቲ ዓለም እትህቦ ኣይኮነን። ኣይትሸበሩ፣ ኣይትፍርሁ። ኣነ ክኸይድ ናባኻትኩም እውን ክምለስ እየ ከም ዝበልኩኹም ሰሚዕኹም ኣለኹም። ካባይ ኣቦ ይዓቢ እዩ እሞ ተፍቅሩኒ እንተትኾኑ ናብ ኣቦ ብምኻደይ ምትሓጐስኩም ነይርኩም። እቲ ነገር ምስ ኮነ ምእንቲ ክትኣምኑ ዘይኮነ ሕጂ ነጊረኩም ኣለኹ። መንፈስ ነዛ ዓለም እዚኣ ይመጽእ ስለ ዘሎ ደጊም ምሳኻትኩም ኣይዛረብን እየ። ኣቦይ ከዓ ሓንቲ ስልጣን
ኣባይ ከዓ ሓንቲ ስልጣን እኳ የብሉን እንተኾነ ኣነ ነቦ ከም ዘፍቅሮ ዓለም ምእንቲ ክትፈልጥ ከምቲ ኣቦ ዝኣዘዘኒ እፍጽም ኣለኹ ተንስኡ ካብዚ ንኺድ ብወዲ ዝኣምን ናይ ዘለኣለም ህይወት ኣለዎ ንኣምን ቃለ ቅዱስ ወንጌል ቅዳሚሁ ካል ውእቱ ካል እግዚአብሔር ውእቱ ካል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐት ለአሐዱ